ሕጂ ናብ ሓደ ዘስደምም ፍጻመ ኢና ክንሰግር። ካብ ሓደጋ ይሰውረና። ንምዃኑ ክንደይ ግዜ ሓደጋ መኪና ኾን ኣጋጢሙኩም ይፈልጥ? ክንደይ ግዜ ኾን ካብ ሓደጋ መኪና ኣምሊጥኩም ትኾኑ? ብሓደጋ መኪና ምሟት ወይ ምስንካል ዝኸፍአ እዩ። ብተደጋጋሚ ሓደጋ መኪና ኣጋጢሙካ ሓንቲ ነገር ዘይምዃን ግን ተኣምር እዩ ክበሃል ይከኣል። ሓንቲ መኪና ጸዲፋ ብዙሓት ሞይቶም ሓደ ክልተ ድሒኖም ክበሃል እውን ንሰምዕ ኢና። ናይ ዕድል ነገር፣ ሰብ ኣብ ዘይመዓልቱ ኣይመውትን እውን ንብል። እዞም ሕጂ እንላልየኩም ኣብ 2019 ዝገበርናዮ ቃለ መጠይቕ ኮይኑ፣ ብውሕዱ ኣርባዕተ ግዜኦም ካብ ሓደጋ መኪና ድሒኖም። እቲ ዘጋጠሞም ሓደጋ መኪና ቀሊል ኣይነበረን። ንሶም ግን ድሒኖም። ኣቦይ ዘካርያስ ሃብተማርያም ይበሃሉ። ኣርባዕተ ግዜ ከቢድ ሓደጋ መኪና ኣጋጢምዎም ድሒኖም። ቅድሚ ገለ ኣዋርሕ ግን ብሕማም ዓሪፎም። ኣቦይ ዘካርያስ ሃብተማርያም፣ በዓልቲ ቤቶም ወይዘሮ ሓዳስ፣ ብፍላይ ኣብዚ መወዳእታ ሓደጋ መኪና ከጋጥሞም ከሎ ብጽኑዕ ሓሚመን እየን ነይረን። ንሰን ቅድሚኦም ዓሪፈን። እቲ ዝያዳ ዕላል ምስ ጓሎም እዩ፣ ምብራቕ ዘካርያስ። እዚ ጥራይ ኣይኮነን እቲ ዘስደምም። ጎረቤት ነፍስሄር ኣቦይ ዘካርያስ ሃብተማርያም ዝኾነ ይከኣሎ ሃብተጽዮን ዝበሃል በዓል ድኳን እውን ኣብ ዓቐበት ፎርቶ፣ ነዊሕ ሜትሮ ኣብ ዓቐበት ፎርቶ ጸዲፉ ምስ ወዱ ዋላ ሓንቲ ኣይኮነን። እታ መኪና እውን ልክዕ ከም ኣብ ሓደ ጥጡሕ ቦታ ኣይተገልበጠት፣ ኣይተገላበጠት፣ ንጎኒ ኣይዘበለት፣ ከምታ ዘላታ ሸረር ኢላ እያ ቦታኣ ሒዛ። ዘስደምም ፍጻሜ። ይከኣሎ በይኑ ኣይነበረን። ወዱ ምስኡ ነይሩ። ጽዒኖሞ ዝነበሩ ብሑቕ እውን ነይሩ። እቲ ብሑቕ ኣይፈሰሰን። ተኣምር ፍጻሜ። እምበኣር ሕጂ ኣብቲ እዋን እቲ ቅድሚ ምዕራፎም ምስ ነፍስሄር ዘካርያስ ሃብተማርያም፣ ከምኡውን ነፍስሄር በዓልቲ ቤቶም ወይዘሮ ሓዳስ ዝገበርናዮ ዕላል ከነቕርበልኩም። ኣቦይ ዘካርያስ ሃብተማርያም፣ እንቋዕ ደሓን ጸናሕኩም። ደሓን ሃብካ። መጀመርያ ብተደጋጋሚ ካብ ሓደጋ ትድሕኑ ምዃንኩም ኢና ንፈልጥ። እስኪ ቅድሚኡ ምስ ሰማዕቲ ክትላለዩ ክንደይ ጌርኩም ኣለኹም ዕድመ? ዕድመ ዳ ሕጂ 80 በጺሐ። ካብኡ ኣይሓልፍን? ሓልፍ ብሓሙሽተ ገለ። 85። ኣደይ ሓዳስ ከ ከመይ ኣለኽን? ጽቡቕ። እሞ ኣቦይ ዘካርያስ ክንቅጽል ኢና። ክንደይ ግዜ እዩ ሓደጋ ገጢሙኩም ትዝክርዎ? ኣርባዕተ ክኸውን ይበሃል። ኣርባዕተ ግዜ። ትዝክርዋ ዶ እታ ቀዳመይቲ? እወ። መዓስ እያ ነይራ? ነዊሕ ገብር እዩ ሕጂ። እ? ተወሓደ 20 ገብር። ሕራይ በሊ፣ ምናልባት ኣቦይ ዘካርያስ ቁሩብ ዕድመ ደፊኦም ክኾኑ ይኽእሉ። ክንደይ ግዜ እዩ ሓደጋ ገጢምዎም ዘሎ? ኣርባዕተ። ኣርባዕተ ግዜ። ኣብ ዝተፈላለየ እዋን ድዩ? እስኪ ኣብ ከመይ ኩነታት፣ እንታይ እዩ ዝመስል እቲ ሓደጋ? እቲ ሓደጋ እቲ ሓንሳእ ኣብዛ እንዳ ጀርመን። እታ ሓደ መዓልቲ ረኣናያ እዛ ሞት ዝበጽሓላ። እወ። በዓል መይቱ ኢሎም በቃ በዓል ሴት ጀርመን ከዲነንኦ ገለ በቃ። ሓደ መዓልቲ ኸኣ ወልዱ ሓወይ ረኺብዎ ኸኣ ምሽግለቱ ኣብ ርግጽ ኣቢልዎ። እሱ ዋላ ሓንቲ ከይኮነ ኸኣ መሊሱ። ብድሕሪኡ ከመሊሱ እዚ እንዳ ቤትሮ ደሎ ረጊጽዎ። ንዓይ ደዊሎም ኣቦኺ ተረጊጹ ሽግለታ ኣብ ከም ዘላ ተበሉኒ ኣስፒዳል ኸይድ ከኣነ። ኣብቲ ናይ ድንገት ተኸድኩ ዘካርያስ ሃብተማርያም ዝበሃል ኣሎ ዶ ተልኩም? እወ ኣሎ። ኣብ ውሽጢ ዓራት ተረኣኹ ድየለ። መይቱ ኢለ ስጋዕ ሰዓት 3 ኮልል። እሱ ኸ ጸሊቑ ኣብዚ መጺኡ። መልሲ ከይመጸ። መልሲ ከይመጸ። ከይበለ ተሃሪሙ ከሎ፣ ኣነ ኸዓ ሽዑ መይቱ ኢለ እንዳ ምዉታት ሓሊፉ ኢለ ኣብኡ ኮለል እብል። እወ። ደዊለ ሓዳስ ከይትፈልጥ ኢለ ነዛ ጎረቤት ኣያይ ከምዚ ኮይኑ ንሓዳስ ግን ከይትነግርያ ስኢነዮ እብላ። እወ። ሽዑ ሰለይሉ ምስ መጸ እዛ ጎረቤት ትስንብድ። ከምዚ ኢላኒ ደኣ እንታይ ደኣ ኢላ። ሽዑ በቃ እቲ ወዲ መሓዛይ ነይሩ፣ ዋላ ዝኾነ ተኾይኑ ክነግረኪ፣ ሕጂ ስኺ ገዛ ኸይዲ፣ ኣነ ደልየ መልሲ ክነግረኪ ኢሉ ምጽእ ተልኩ፣ ኣውደ ኣመት እዩ ነይሩ፣ ኣብዚ ዓጽሚ በልዕ። ሰለይሉ። ኣቦይ ዘካርያስ፣ ይርድኣኩም ዶ እዚ ኩሉ ኩነታት? ናይ ብልዒ ይርድኣኒ። ክትምለሱ ክርድኣኩም ዶ ቁሩብ ካብዚ ትብሎ ዘላ? እወ፣ ኣብዚ ኸኣ ምሽግለታ ይሰቒልኒ እቲ ሰብ። ክልቴና ብሓንሳእ ወለ። ኣብቲ ኣበይ ማለት እዩ? ኣብቲ መኪና? እዛ ኣንጎሎ። እወ። ሽዑ እንታይ ተሰሚዑኩም ኣብቲ እዋን እቲ? ኣይዶ? እወ። ከምዚ ኢለ ማይ ሰንበር በረሃት። እወ። ሃለዋትኩም ኣጥፊእኩም? እወ። እወ፣ ሽዑ ዳ ሞት እንዲ ነይሩ፣ ናይ ሞት እንዲ ዝመወዳእታ። እታ ድብለካ መስሓቅ ግን፣ እዚ ኩሉ ተሃሪሙ እኮ እዩ ደሎ። ተሃሪሙ ከሎ፣ እሱ መልሲ በየን ክወፁ ከዓ ብለኒ። ሕጂ እቲ ናይ ክሰድል በዚ ይወፁ፣ ዝራጂ ደይወፀ፣ ረኣዮም ኣብ ገለ እዮም ኣትሒዞሞ ደሎ ብለኒ። ሽዑ ምፅእ ተልኩ ሰለይሉ ብዝብል፣ እዛ ጎረቤት ገሪምዋ ከይተዛረበ ስቕ ኢላ፣ ደሓር ጋሻ ነይርዋ። ሽዑ ዝምፅልኩ፣ እሂ ደኣ ተልኮስ፣ ዋ፣ መፂኻ ትልኮ፣ እንታይ ዶ ኮይነ፣ ዋ፣ እንኳዕ በል መፃኻ ኢላ ከዓ ኣነ መሊሰልኩ፣ ሽዑ መልሹ ገዲድዎ፣ ሽዑኡ። ኣብ ዝተፈላለዩ እዋን ድዩ ሽዑ ሰንቢደ ከይደ። መገዲ ጥፊኤ ኣቑሑተይ። ልብኺ ጠፊኡኪ? በቃ። ዋ፣ ሽዑ ደኣ እሞ ሞይቱ እዩ ጥራሕ ኢለ እንዲ ዝሓስብ ዘለኹ። ኣብቲ ዕዳጋ ሓሙስ ድንን ኢለ እቲ ኣቑሑት ሒዘዮ፣ ንዑ ገዲፈዮ ከይደ። ደይትርስዓኒ። እንታይ ኣሎ ትምልእሉ? ድምላዳ ሲዊን። ኣብዚ ከምዚ ዕዳጋ ሓሙስ ከኣ ንሽግለታ ሰበይቲ ሰቒሉ ሳብ ዝገጹ እንዳረአ ረገጭዋን። ኩሉ ግዜ እቲ ዘጋጥም ሓደጋ ብእግሪ እናኸዱ ድዩ ወይስ ብሽክለታ እያ? ኩሉ ሻዕ ብሽክለታ እያ። ብሽክለታ። እታ ራብዓይቲ ባዕሉ ገዚእሎም ኣብኡ ከሎ ጥራሕ ደሓን፣ ደሓን እንኳዕ ኮንኩም ኢሉ እምበር ኣብኡ ከሎ ሓዳሽ ገዚእሉ ሽዑ እታ ሓንቲ። እቲ ሃራሚ። እቲ ሓራሚ፣ እወ። ክንደይ ዓመት መሪሕኩም ኣለኹም ብሽክለታ ኣቦይ ዘካርያስ? ኣልዩ። ካብ ድፍጠር ሒዙ ስጋዕ ሕጂ 80 ዓመት። መዋእሎም። በቃ ገዲፍዎ ኣይፈልጥን እየ። ክሳዕ ሕጂ፣ ሕጂ ገዲፈ። ገዲፍኩማ ሕጂ እምበር ምመራሕኩም ብሽክለታ ሕጂ? የሕዲግክኖም ዲኽን ደሓር እቲ ሓደጋ ምስ በዝሐ ወይስ፣ ኣቢና። ወልፊ ኣላቶ ኣቢና። እቲ ዋላ ሓኪም ከይትሕዙ ኢሉ ሓቢእዋ ካብ ቃኘው ኣምፂእዋ። እቲ ሰብኣይ እንዳ ዓይኒ ምስ ቀተሎ ኣብ ገዝኦም ምስ ሓብእዎ ሓቢኡ ካብ በዓል ብርሃነ በቲ ግራት ገይሩ ሓታ ተሓቢኡ ዝውራ። ንስኻትኩም ግን ፍቓደኛታት ኣይኮንኩም። ተሓቢኡ ኣሎ እንዳሉ ተተሓቢኡ ዝውራ ነይሩ። እቲ ሓደጋ ዘጋጥመሉ ነዊሕ ድዩ? ተቐራረበ ድዩ? ነዊሕ። እስኪ እቲ ፍልልዩ ኣብ ክንደይ ዓመት ይኸውን? ኣብ እቲ ሓደ ክልተ ዓመት ገብር ብፍሉይ ይፈልጦ እንድዮ ግን ጸጸኒሑ እዩ። እወ። ምስ ሽምግልና ድዩ ዝተኣሳሰር ወይስ ካብ ቀደም እዩ ዝጅምር? እታ ቀዳመይቲ ዘጋጠመቶም ሓደጋ ሕጂ ክንደይ ዓመት ትገብር? 13 ዓመት ትገብር እዩ። እታ ዝኸበደት ትብልዋ ኣቦይ ዘካርያስ እታ ሓደጋ ኣየነይቲ እያ ካብዘን ኣርባዕተ? ኣብዚ። እዛ ኣብዛ ኣጋጣሚ ኣነ እውን ርእየኩም እንዴ ሽዓ እታ መኪና ምስ ሃረመትኩም ነጢርኩም ኣብቲ ላዕሊ ቬትሮ ኢኹም ዓሊብኩም። ዝከረኩም ዶ? ንዓየ እታ ሽግለታይኒ ንዓይኒ ሰቒሉ ነብሲ ወይ። ደሓር ኣነ ኮረብረብ ወሪደ። ሽዑ ዝፍለጠኩም ነገር የለን? ኣይፍለጠንን፣ ኣብኡ መይተ እንዴ ተባሂለ ብዚ። ክትጥወዩ ከለኹም ይመስለኒ ጌጋ ክልኣለይ። ከምኡ እንዲሞ። ሰቒሉኒ እሞ ደሓር ተሃሪመ። ደሓር ምልክት ዲኹም ዘይገበርኩም? እቲ ጸገም ካብ መን እዩ? ካብ መራሕ መኪና ድዩ? ካባኹም ድዩ? ክልቴና። ኣነ ገዛይ ክጥወ መፅየ በዚኣ። እወ፣ ምልክት። በዛ ኣንጎላ። እወ። እሱ ረጊጭኒ ከምዚኣ ኢለ ኸዓ ሃሪሙኒ። እስኪ? መጥባሕቲ ክገብር ሙሉእ መዓልቲ ውዒሉ ነይሩ፣ እንዳ ዓይኒ። እወ። ሓኪም እዩ? በዚ ኸዓ መፂኡ ይፈልጥ እዩ፣ ዶክተር። ዶክተር እዩ። በዚ መፂኡ ይፈልጥን እዩ፣ በቲ ኢሉ ከይዱ ኢሎሞ ኩሉ ሻዕ። ረኸቦ ኢሎሞ ሕያዋ፣ ሕያዋይ ከዓ። ሕጂ ሽዑ ሙሉእ መዓልቲ ካብ ሰዓት ኣሕሊፉ ክገብር መዓል ብታሕቲ ኢሉ ከይዱ ነይሩ፣ ደሽዓ መዓልቲ በዚ ኣይመፅን። ግን ዋ፣ ከመይ ከ ዳሕራይ ፍቕሪ፣ ፍቕሪ ስጋ ሕጂ ፍቕሪ። ከምዛ ስድራ ኮይንና ሕጂ። ብሩኽ እቲ ሰብኣይ። እንታይ ይብሉ ብተደጋጋሚ ምዃኑ ምስ ፈለጡ እቶም ሓደጋ ኣብ ልዕሊኦም ዘውረዱ ንኣብነት? እንታይ ይብሉ? እተን ሓካይም ኣብዛ ሕጂ ወርሒ ተረግፀ ብጀካ እዞም ሰብኣይ እዚኦም ደይመተ የለን ኣብዚ ስብዳለ ድመፀ ኢላሃና እቲ ሓኪም። ሽዑ ግዜ እዛ ዳሕረይቲ እዛ ብርትዕቲ ተቐትለላ። እዚኦም ግን ዕድለኛ እዮም። በቃ ዓይኑ ገለ ይርእን እዩ ነይሩ ሽዑ። ንዓይ ከዚ ኩሉ ውይ እንዳልኩ ደሓን ይበልዋ ብሎም። እቶ ዓይኑ እኮ ይርኢ እንደሎ ፈለማ እንዳሰፈይዎ ከለዉ በቃ። ናይ ብሓቂ ኣብ ከምኡ ሓቦ ኣለዎ። መጀመርያስ ሓደጋ ገጢምዎም፣ ካልኣይ እውን ተደጊሙ። ስለምንታይ እዮም ቀጺሎም ብሽክለታ ሽዑ? ዋ፣ ፈትዋ እየ። ዋላ ተኸልከልኩሞም ኣይሰምዑን? ኣዎ፣ እብለካ እንደለኹ በዓል ብርሃነ ተሓሊሎም ሓቢኦማ እንደ እብለካ ኣለኹ። ካብኡ ዓረብያ ከፊሉ ምጽእዋ። ሽዑ በዛ ድረኣኻያ ደለኹ ኣነ ብኣ ሓቢኡ፣ ሽዑ ሓንቲ መዓልቲ ርእዮ ብሎ ኣነ። ኦ፣ ኣይነግሮም ኢለ ስቕ ኢለ። ኣብ ምኽንያቱ ሽዑ ረብሪቦም፣ እሞ እንታይ ክንገብር ዋላ ብሰብ ጌርና ንዛረቦ ገለ ኣይሰምዕን እዩ። ኣደ ሓዳስ፣ ቁሩብ ጥዕና ስኢንክን ኣለኽን መስለኒ፣ ብዙሕ ኣይዛረብናክንን። ብተደጋጋሚ ሓደጋ ከጋጥሞም ከሎ በዓል ቤትክን እንታይ ይስማዓክን ነይሩ? እንደገና ኣምላኽ ዘይበሎ በድወይ። ሕራይ መጀመርያስ ኣጋጢምዎም ከም ሰቦም ክንብል ንኽእል። ካልኣይ ግዜ ምስ ገጠሞም እንታይ ኢልክን? ተድብዳኒ ንኣምላኽ ዝብለና ንጽበ ነርና። ንልምኖ ንፈጣሪ። ዘይትገድፍዋ ዶ ትብልኦም ነርክን ነዛ ብሽክለታ? ንሓብኣ ነርና። ይወስድዋ ባዕሎም ሽዑ? ወይ። ድሓር ዓዲዎ እኮ ድባ ወሲድናያ። እኮ ድባ ሓቢእናያ። ሓንቲ ድያ እታ ብሽክለታ ወይስ ዝተፈላለያ እየን? ቀይሩሉ እንዲ ሰብኣይ ሓደ ግዜ ምሽለካ? እወ፣ እወ። ሓዳሽ እምበር እዚኣ ናይ ሕጂ ኸዓ ክጽብቕ መዓት እያ ነይራ። እዚኣ ኸዓ እወ፣ ሓደ መዓት እቲ ሃራሚ ድዩ ዝቕይር? ሸዓን ሸዓን ከፊሉ ሓዳሽ ገዚእሉ። እታ ብሽክለታ ተበላሽያ? ምሽ እዚ ናይ ሕጂ ዳሕረዋይ ተቐዲሙ እዩ። ተበላሽያ ድያ ኮይና ሽዑ? ረጊጭዎ እንዲ ተዓቢልዎ ብደይ መዓልቲ ካልእ ትሞት እምበር ተሓምሽሻ እንድያ። ንሶም ሓንቲ ይኮኑን። ንሱ ሓንቲ ከይኮነ፣ እስኹም እንኳ ሓንቲ ይኮንኩም እምበር ኢሉ ከዓ እሱ ክፍል ኣቢሉ እንዲ ብዙሕ ናይታ ዋጋ ሽግለታ ሂብዎ። ሓዳሽ። እቲ ዝገብርዎ ሕክምና ክብድ ዝበለ ድዩ ወይስ ከመይ እስኪ? ምስ ኣጋጠመ ሓደጋ? ክብድ በለ እምበር ዳሕረዋይ ደኣ። እዚ ዳሕረዋይ እዚ ሕጂ ዶ? እወ። ዋ፣ እሱ እታ ዝኸበደት እዛ ናይ መወዳእታ እያ። ዋላ ርእሱ ክጎድል እዩ ገለ ኮይና ኢልና። እወ። ሽዑ ደኣ ከመይ ዶ ኮይኑ ነይሩ? ሕጂ ግን ይንቀሳቐሱ፣ ኣብ ድላዮም ይኸዱ። ድሌቱ ስጋዕ ሕጂ። ብኻሊእ እምበር ሕጂ እኮ ብናይ ሽግለታ ኣይኮነን። በእንደምጻሉ ጸገም የለን። ናይ ብሓቂ ዕድለኛ እየ ድብል ኣነ። እወ። ንሕና ኸዓ ዕድለኛታት። እንቋዕ ጎደሎ ኣካል ኮይኑ ተረፈ ከምቲ ድነበሮ። ናይ ብሓቂ ግን ኣምላኽ ጥዑም እዩ። እንታይ ይብልኹም ሰባት ነዚ ጉዳይ እዚ ዝፈልጡ? ኣርባዕተ ግዜ ካብ ሓደጋ ድሒንኩም ኣለኹም። ሜትካሲ ፈሪህና ብሉን እንዳና። እቶም ዝፈልጡኒ ካብ ሞት ወፂኻ እንድያ ኣይትስረራ ብሉን። ንስኹም ግን ትቕጽልዋ። ትቕጽልዋ። እንታይ ይብልኹም ካልኦት? እስከ መልእሎም ነቦይ ዘካርያስ። ዕድለኛ እዩ። ወዲ ባሻይ ዕድለኛ፣ ካስኻስ ከምዚ ኢልካ ክትወፅእ ዕድለኛ ካብ ብሎ ኩሉ ሻዕ። ዕድለኛ ኢኻ ናይ ብሓቂ። ኣደ ሓዳስ፣ እንታይ ይብልኹን ሰባት ነዚ ዝፈልጡ ክዛረቡኽን ከለዉ? ኣድውና ዕድለኛ ብልዎ። ዕድል ኣለዉ ብሎም ኣለዉ። እንቋዕ ኣርቕና ኢኻ ንሕና። ሕጂ፣ ብሽክለታ ተኸሊእኩም ኢኹም ዘለኹም? እወ፣ ሕጂ ዳ ምስ በዝሐ ገዲፈ ኣነ። እምበር ምዘወርኩም ሕጂ ብሽክለታ ተትመጸኩም? ዝውር ወ። ምዘወሩ ዶ ሕጂ ኸ? ዋ፣ እንድዒ እምበር ዋ፣ ከምኣ ኢሉ ከሎ ሽው እንዳለ ኣብኣ ምስ ሰቐለ እዩ ዝብርትዕ። እወ። ዋላ ሕጂ ኣቢሉ ትሪኦ ምሽ? እወ። ሽዑ ክዝውራ ተሪኢኻ ኸዓ ትስንብድ። ኣብኣ ስመልሽ ሕይል። ናይ ንእሽቶ ገይሩ እዩ ዝዝውራ። ናይ ንእሽቶ ገይሩ እዩ ዝዝውራ። ክኸይድ ከሎ ተሪኢኻ ኸዓ ትስንብድ። ከምዚ ናይ ንእሽቶ ገይሩ እዩ ዝዝውራ። ሓፍቱ ኣላቶ ኣርባዕተ ኣስመራ ኩሉ ሻዕ ብኣ ገይሩ ኸይድ፣ ብኣ ገይሩ መጽእ። ብሽክለታ እንታይ ጠቒማትኒ ትብሉ? በቲ ሓደ ወገን እዚ ሓደጋ እዚ የጋጥም። ንዓኹም ከ እንታይ ረብሓ ኣለዋ ብሽክለታ? ኣለዋ። ካብ ብእግርኻ ምኻድ ብብሽክለታ ሓይሽ ኢለ እየ ዝኸይዳ። ሽግለታ እንድሕር ኣልያኒ ኩሉ ግዜ ይገድፋን እየ ናይ ሽግለታ ንወክድ እባ። ኣብ ዝኸድኩ፣ ኣብ ዝኸድኩ። ስለዚ ብኣ እየ ዝናበር ነይረ። ኣርባዕተ ግዜ ሓደጋ ከጋጥሞም ከሎ፣ እቲ ጸገም ናይቶም መራሕቲ መካይን ድዩ ወይስ ናይ ኣቦይ ዘካርያስ እውን ኣለዎ? እዛ ሓንቲ ሻዕ ኢና ድማ ርኢና፣ እቲ ካልእ ሻዕ እኮ ይረኣናዮ እንድዩ። እቲ ኣልየ ክብል ኣብታ ናይ ሽግለታ እኮ እዩ መጺኡ ምጻእ። እቲ ሰብኣይ ከም ዝብለካ ኣቢሉ ነይሩ። ተረቢሹ ነይሩ እምበር፣ ኣብታ ደላ ቢንቶ ከምዚኣ ኢላ ኣብኣ እኮ እያ። ናይ ክልቲኦም ይኸውን። ሕራይ፣ መጀመርያ ምስ ሰማዕክን ሰንቢድክን ኣለኽን። ዋ። እታ ካልኣይ ግዜ ኸ እንታይ ኢልክን? በቃ መይቱ ጥራሕ ኣለዎ። ሽዑ መይቱ ኢልና ኢና ንኸይድ። ክጸንሓና ኢልና ኢና ሓስብኒ ኢና። ሕራይ፣ እታ ሳልሰይቲ ኸ? እውይ፣ ሳልሰይቲ እሞ በቃ ጥርሻ ኣነ ምብጻሕ ስኢነ ናብኡ። ሕጂ እሞ ተደጋጊሙ መይቱ ኣሎ ጥራሕ ኢልካ ተኸድካስ መይሹ ኸዓ ደሓር። እቲ ኣምላኽ ከምኡ ተደይደለዮ ኮይኑ ኣብ ዘይ መዓልትኻ ኣይምወትን። ኣይምወትን እዩ፣ ዋ፣ ደይምወት ናይ ብሓቂ። ኣቦይ ዘካርያስ፣ ሕጂ ጥዕናኹም ከመይ ኣሎ? ጽቡቕ። ጥዕና ጽቡቕ ኣሎ። ትበልዑ፣ ትሰትዩ፣ ድላይኩም? ስዳወ። ብልዕ እሞ ካልእ ንበልዕ ደሓን። ብእግርኹም ኢኹም ትወናጨፉ? ምስ ወረደኒ ዋ። ሕጂ ንኣብነት፣ ብሽክለታ ለሚድኩም፣ ታክሲ ትወስዱ ዶ ወይ ኣውቶቡስ? ሰኒ ዋ። ኣይከይድን እዩ። እዋ። ብኣውቶቡስ ብጥራሽ፣ ብኣ ጥራሕ ኢለ ከይዳ ብዶ ከዳ። ፍቕሪ ኣለዎ ምስኣ። ኩቱር። ኣቦይ ዘካርያስ ክንደይ ወሊድኩም ኣለኹም? ሕራይ፣ ሕጂ ክንደይ ወሊደ ዶ? እዋ። ብርሃነ፣ ጣዕመ፣ ወልዱ፣ መልኣከ፣ ኣወዳት። እዋ። ኣጓላት ከኣ ዛይድ፣ ብርኽቲ፣ እርጋኣለም፣ እዚኣ ጓልና። ሸሞንተ። ሸሞንተ። እኹላት እዮም። እዋ። ኣበይ ትሰርሑ ነይርኩም ኣቦይ ዘካርያስ? ኣብዚ እንዳ ዘይቲ እዚ። ኣብኡ ኢና። ከም ምንታይ ኮንኩም ትሰርሑ ነይርኩም ኣብኡ? ፍስቶታት ንሓጽብ፣ ዘይቲ። ክንደይ ዓመት ኢኹም ሰሪሕኩም ኣብ እንዳ ዘይቲ? ብዙሕ ሰሪሐ ነይረ ኣብዚ። ኣብኡ ጥራይ ዲኹም ሰሪሕኩም ወይስ፣ ቅድሚኡ ወይ ድሕሪኡ? ነዳቓይ እየ ድሓር እዛ። ኣሃ፣ ነዳቓይ። ነዳቓይ፣ ነዳቓይ። እዋ። መንደቅ ግን ኣብ ድላይ ይኸይድ ነይረ። ጽቡቕ፣ ጽቡቕ፣ ጽቡቕ። እዋ። እዋ። ተሓሙ ዶ ኣቦይ ዘካርያስ ካልእ ዓይነት ሕማም? ዋላ፣ ዋላ፣ ዋ። እዋ። ሕማም ዝበሃል የለን። ሕማም ዝበሃል የብልኩምን። ክቡራት ወለዲ ኣቦይ ዘካርያስ ይመልኣልኩም። በዚ ኣጋጣሚ ዕድመን ጥዕናን ንምነየልኩም። ኣደ ሓዳስ እውን ከምኡ ዕድመን ጥዕናን ንምነየልክን። ኣሜን። ምብራቕ ዘካርያስ እውን ጓሎም ኢኺ። ስለዚ ዕድመን ጥዕናን ይሃብኩም ንኹልኹም። የቐንየልና፣ ነመስግነካ ብጣዕሚ። ሕራይ ይከኣሎ ሃብተጽዮን፣ ንስኻ እውን፣ ሓደጋ መኪና ኣጋጢሙካ ነይሩ። እቲ ፍጻሜ እውን ብዓይንና ርኢናዮ ነርና፣ ምኽንያቱ ኣብቲ ከባቢ ስራሕና ኣብ ዘሎ ቁልቁለት ኢኻ፣ ጸዲፍካ። መጀመርያ እንቋዕ እግዚኣብሔር ኣውጻካ። ኣሜን። እቲ ካብ ኩሉ ዝመሰጠና ኣባኻትኩም ንስኻ እውን ምስ ውላድካ ነርካ ዝወረደ ጉድኣት እውን ኣይነበረን። እታ መኪና ዋላ ሓንቲ ኣይኮነትን። እቲ ፍሉይነቱ እዚ እዩ። እስኪ ከመይ ነይሩ እቲ ኩነታት? ካበይ ናበይ ኢኻ ትንቀሳቐስ ነርካ? እወ፣ እቲ ፍጻሜ ክብገስ ከለኹ እኳ ካብ ገዛይ ንስፔስ እየ ዝኸይድ ነይረ። ንስፔስ ከዓኒ ኣጋጣሚ ቤተሰብ ነይሮም ንብኡ ጋዝ ነይርኒ። እቲ ሕጂ ካልኣይ ከኣ ብሒቕ ዝተፈላለየ ነይሩ። እቲ ናይ ጋዝ ከማን ሓደጋ እዩ ክበሃል ዝከኣል። ኣጋጣሚ ኮይኑ ግን እንዳደየብኩ ከለኹ እዩ። ንፎርቶ እየ ድይብ ነይረ፣ ንዓቐብ ድይብ ነይረ። እንዳደየብኩ ከለኹ ኣነ ኣብ መንጎ ኣብ ሓሳብ ኣትየ ነይረ። ኣብ ሓሳብ ኣትየ ከለኹ፣ እሱ እቲ ፎርቶ ንጸጋም እንዲ ኣሎ፣ ካብ ጸጋም ኣነ እንድዒ ሕጂ እዚ ሓፍ ኣቢሉ ናይ ኣምላኽ ነገር ኮፍ ኣቢልኒ። ንስኻትኩም ዋላ ሓንቲ ኣይኮንኩምን፣ እታ መኪና ዋላ ሓንቲ ኣይኮነትን፣ እቲ ብሑቕ ንባዕሉ እውን ኣይፈሰሰን ክብሉ ሰሚዕና። እወ፣ ልክዕ እዩ። እቲ ብሒቕ ዋላ ሓንቲ ኣይኮነን፣ እቲ ጋዝ ከማን ዋላ ሓንቲ ኣይኮነን። ኣነ እቲ ፍጻሜ እቲ እንድዒ ካብኡ ጸዲፍካስ፣ ዋላ ሓንቲ ክተርፈካ ኣይክእልን እዩ፣ ዋላ ክንደይ ሜትሮ ኣቢሉ እዩ? 25 ሜትሮ ኸውን። ሕራይ፣ እቲ ፍሉይ ናትካ ይከኣሎ፣ ምናልባት ንቁልቁል ትወርድ ኔርካ እንተዝኸውን፣ መንገዲ ስሒትካ ክትከውን ትኽእል። ንስኻ ግን ዓቐበት ኢኻ ትድይብ ኔርካ። እወ። እስከ ከመይ እዩ እዚ? እወ፣ ልክዕ እዩ። ማለት ኣነ ኣብ መንጎ ሓሳብ ተዋሒጠ ነይረ። እቲ ሓሳብ ዝኾነ ነገር ቴሌፎን ተደዊሉኒ ነይሩ፣ እቲ ሓንጎለይ ናብኡ ተጠውዩ ነይሩ። ደይሰሓት እዩ እዚ። ኣነ ኸኣ ማለት እዩ፣ ቴሌፎን ምስ ተደወለኒ፣ እቲኣ ቴሌፎን እኳ ኣይተንገፍኳን፣ ግን እቲ ቆልዓስ ከምዝን ከምዝን ንብለካ ኣሎ ኢልኒ። ኣነ እቲኣ ቴሌፎን ኣየልዓልኳን፣ እቲ ቆልዓ ኸኣ ንእንካ ክብለኒ፣ ሴርሶ ንጸጋም በሊዕኒ፣ ኣብ መንጎ ሓፍ ኢለ ኮፍ ኢለ እየ ክብሎ ዝኽእል። ምስ ውላድካ ኢኻ ነይርካ? ወዲ ክንደይ ዓመት እዩ ዝኸውን እቲ ቆልዓ? እቲ ወዲ ቆልዓ ወዲ 16 ዓመት ይኸውን። ሕራይ፣ እስኪ እታ ህሞት እዚኣ ዘክራ ሕጂ። ክትጸድፍ ከለኻ፣ እታ ስምዒት እዚኣ እስኪ ዘክራ። እዎ፣ እቲኣ ስምዒት እቲኣ ክብላ ዝኽእል፣ ኣነ እኳ ብዝያዳ ክፈልጦ ኣይከኣልኩን ነይረ። ኣነ ሴርሶስ ምስ ተጠወየኒ፣ እቲ ወደይ ዝነበረ፣ "ባባ ናበይ ትኸይድ ኣለኻ?" ኢልኒ። እዋ። ማርሻ ቤዲ ሒዘ፣ ኦሬዲ ክሳይ ሒዘ ማለት እዩ። እቲኣ ማርሻ ቤድስ ደይብ እያ። "ናበይ ትኸይድ ኣለና ባባ?" ኢልኒ። ኣብኣ ከለኹ ግን ንቁልቁለት የርእያ እምበር፣ ደሓር ዋላ ሓንቲ ዝገብሮ ኣይነበርኩን። ኣብኡ ከለኹ ኣችላተረ ጸቒጠያ። በቃ ነፊራኒ እየ ክብላ ዝኽእል። እቲ ሓይሊ ኣችላተረ ምስ ረገጽኳስ ነፊራ። ናይ ኣምላኽ ነገር ከኣ ኮፍ ኣቢልዋ እየ ክብሎ ዝኽእል። እታ መኪና ርኢናያ ኢና፣ ተሳኢላ እውን ኣላ። ኮነ ኢልካ ዘውረድካያ እምበር፣ ብሓደጋ ዝወረደት እውን ኣይትመስልን። እዎ፣ በቃ እሱ እየ ክትብሎ ዝኽእል። ሕጂ የናስ ኣነ ክብሎ ዝኽእል፣ ናይ ኣምላኽ ነገር እየ ክብሎ ዝኽእል እምበር፣ ሓይሊ ኣችላተረ እውን ዋላ ትራፊክ ንገዛእ ርእሱ እውን ገሪሞ እዩ። ከምዚ ከመይ ጌርካስ ክትወጽእ ትኽእል ኢልኒ እዩ። ትራፊክ መጺኡ እንድዩ ሙሴ ዝበሃል ነይሩ። ካብዚ ክወጽእ ሰብሲ ኣይክእልን ኢልኒ ማለት እዩ። ኣነ በቲ ፍርሒ ድዩ በቲ ገለ መሃሲ ኣችላተረ ጸቒጠ እየ ድብል ኣነ። ምስ ጸወጥኮስ ኣንጢርዋ እያ ክብላ ትኽእል። ሲት ቤልት ነይሩካ ድዩ ሽዑ ይካሎ? እዎ ነይርኒ፣ እሱ ምህላው ነይርኒ፣ ግን ዋላ ይሃልወኒ እምበር ካብቲ ጸድፍትስ ክድሕን ኣይክእልን እየ። ኣነ ኣይተለሓጸጽኩ፣ መንኪናይ ከማን ኣይተለሓጸጸስ። እቲ ብሑቕ እውን ኣይፈሰሰን። ብሒቑ ኣይፈሰሰ፣ ዋላ ጋዝ ኣይተተኮሰ። ንጎኒ ክትከውን እታ መኪና ወይ ክትግልበጥ ዘይከኣለትሉሲ እንታይ እዩ እቲ ምስጢር ትብል? እንዴ፣ የናስ ኣነ ክብዚ ክብሎ ዝኽእል እኳ፣ እዚ ናይ ኣምላኽ ነገር እዩ ክብሎ ትኽእል እምበር፣ ሰብሲ ተዓንቂፉ ከማን ይወድቕ እዩ። ኣነ መኪናይ ጸዲፋስ፣ ካልኣይ መሊሽካ ከኣኒ ነብሰይ ክድሕን ከለኹስ፣ ካልእ ክብሎ ዝኽእል ነገር፣ ሓደ ናይ ኣምላኽ ነገር እዩ ብሓጺሩ። ምስ ውላድካ ኢኻ ነርካ ይከኣሎ? ወሪዳ እታ መኪና ከይተገልበጠት ሰለል ኢላ ኮፍ ምባል ኣፍታ ዝረኣናያ ቦታ። ሽዑ እንታይ ተሰሚዑካ? እንታይ ኢልካ ሽዑ? እዋእ፣ ኣነ እኳ ዋላ ሓንቲ እንድዒ፣ ሕልሚ ድዩ ጋህዲ ኮይኑ ዝሰሚዕኒ። እቲ ወደይ ግን ቁሩብ ናይ 3 ደቂቕ ድዩ 4 ደቂቕ ቁሩብ ከምዚ ሃለዋቱስ ኣጥፍእ ኣቢሉ ነይሩ። በቲ ስንባደ፣ ብስንባደ እሱ ኣጥፊኡ ነይሩ። ደሓር እንታይ ኣጆኻ፣ እንታይ ጸገም ኣለዎ፣ እንታይ ዶ ኮይና ኢና ገለ መሃት ገለ ምስ በልክዎ ቁሩብ ክበራበር ጀሚሩ። ምስ ተበራበረ ሃለዋቱ ክፈልጥ ክኢሉ። ኣነ እውን ነብሰይ ስጋብ ሕጂ እየ ከማን ኣነ ይገርመኒ እዩ። ማለትሲ ዝተፈላለየ ንርኢና ዕንቅፋታት፣ መገዲ ትገይሽ ዝኾነ ነገር ዋላ ኣብ ዝምባደሮ ኺድ ኢሎም ኣብ መገዲ ሲ ካብ ጽድፍ ክብሉ ከለዉ ሲ ኣብ ሞትን ገለን ሓደጋስ ይወድቁ እዮም። እዚ ግን ኣነ ናይ ኣምላኽ ነገር እየ ክብሎ ዝኽእል፣ ዋላ ሓንቲ ክብሎ ነገር የብለይን ማለት እዩ። ኩሉ ጸሎት ወላድን ወይ ከዓ ጸሎት ኣምላኽ ናይ ብዓብዩ ክብሎ ዝኽእል እምበር ካልእ ዋላ ሓንቲ ክብሎ ዝኽእል የብለይን። ሕጂ እታ መኪና ኣብኡ ኮፍ ምስ በለት ብኸመይ ኢኹም ኣውፂኹማ ሽዑ? እዋ፣ እሳ መኪና ክትሰሓብ ኣይትኽእልን እያ ነይራ። እዚኣ ክሳይ ኣምፂና ኣላ። እዚኣ እንታይ ኢኻ ትብላ? ሰሓቢ? ፖሊስ ተራፊክ ሓቢርና። ፖሊስ ተራፊክ ከኣኒ መስሓቢ ምፅ ኢልና። እዚኣ ክሳይ እንታይ እያ ትበሃል? ኣሚን ክሬን ኣምፂና። ብክሬን ተሳሒባ ወፂኣ ማለት እዩ። እቲ ካልእ ዘገርም፣ ብዓብዩ ንስኻትኩም ህይወትኩም ድሒንኩም ኣለኹም። ዝኾነ ዘጋጠመ ሓደጋ የለን። እዚ ዝኣክል ሜትሮ ንቁልቁል ተነቒታ እታ መኪና። ብዓብዩ ንስኻትኩም ድሒንኩም። ኣብ ልዕሊ እታ መኪና እንታይ ጉድኣት ዝወረደ ነይሩ? ጉድኣት እኳ ኣብ ልዕሊ እታ መኪና ዝወረደ ጉድኣት እንታይ ነይሩ? ቁሩብ ጥፍዕ ኢላ ምጭፍላቕ ማለት እዩ። ንእሽተይ እዩ፣ ዋላ ሓንቲ ዝጥቀስ ኣይኮነን ማለት እዩ። እሱ ዋላ ንጽባሒቱስ ንሽዑ ንሽዑ ስራሕ ቀጺልካ ኢኻ? ዋ፣ ስርሐይ ሰጥ ኢለ ቀጺለ በቃ። ዋላ ሓንቲ ደጸገማሃኒ መኪናስ ኣይነበረን። ንጽባሒቱስ ስርሐይ ቀጺለ ማለት እዩ። ኣነ ንዕኡ ዝረኣዩ ሰባት እሞ ኣብ ስራሕ ተዋፊርካ ክርእዩኻ ከለዉ እንታይ ኢሎምኻ? ኦ፣ ዝሞ ክትዛረብ ኣይትኽእልን ኢኻ። ሰብ ብጣዕሚ ንኽልቴና ንዓይ ይኹን ነቲ ወደይ ይስዕመና ነይሩ። ስድራ ቤት ከማን መጺኦም በኽዮም እዮም። ስድራ ቤተይሲ ዋላ ሰይቲ ሓወይ ነይራ፣ ኤደን ትበሃል፣ ደይርስዓ፣ ወዲ ሓቦይ ሄኖክ ድበሃል ነይሩ። ምስ ደወልኩሎም ከም ስርዓትሲ ኣልቂሶም። እቲ ሓጎስ የልቅሰካ እዩ ብሓጺሩ። እሳቶም በኽዮም። ናይ ብሓቂ ስጋብ ሕጂ ከማን ምስክር ንግበረላ ኢሎም ዝተባብዑ ኣለዉ። እሞ ብወገንካ ከ እንታይ ኢልካ? ብወገነይ ዳ ናይ ብሓቂ ክገብረላ እያ ንኸማን ይብል። ፍሉይ ፍጻሜ እዩ፣ ናይ ብሓቂ ተኣምር እዩ። ሕራይ እሞ ይከኣሎ፣ ኣብ መወዳእታ እሞ እንታይ ትብል እስኪ? ካብ ከምዚ ዝኣመሰለ ሓደጋ ሓንቲ ከይኮንካ ወጺኻ ምስ ውላድካ፣ ካብ ኩሉ እታ ተገርም እታ ብሕቕ እውን ሲ ኣይፈሰሰትን ትብል እያ። ኣብ መወዳእታ ካብዛ ፍጻሜ እዚኣ እንታይ ተማሂረ ትብል? እወ፣ ብዓብዩ እዚ ትምህርቲ እዚ ጽቡቕ ኒኻ ዘለኻ ዮናስ። እቲ ትምህርቲ ሲ ድኾነ ነገር ስቴርሶ ክንሕዝ ከለና ድዩ፣ ድኾነ ነገር ሲ ኣብ ሓሳብ ክንኣቱ የብልናን፣ ጥንቃቐ ክንገብር ኣለና። ድኾነ ነገር እንድሓር ደኣ ህይወት ሒዝካ ስለ ዘለኻ ሲ ኣብ ካልእ ሓሳብ ትኣቱ የብልካን። ጥንቃቐ ሲ መንኪና ማለት ህይወት ማለት እዩ። ህይወት ከም ምዃኑ ድኾነ ስቴርሶ ድዩ፣ ዋላ ቴሌፎን ተደዊልካ ድዩ፣ ዋላ ድቃስ ድዩ፣ ክድቅስ የብልካን። ተጠንቂቕካ ምኻድ ሲ ንህይወትካ ምድሓን፣ ንስድራ ቤትካ ከኣንስ ምድሓን ኮይኑ እዩ ዝስምዓኒ። ምጥንቃቕ ሲ ዓብዩ፣ ብዓብዩ ጽቡቕ እዩ ኮይኑ ዝስምዓኒ። ሕራይ ዝጋምን ገብረኣብ እውን በዓልቲ ቤት ኢኺ። እንታይ ተሰሚዑኪ እቲ ፍጻሜ ምስ ሰማዕኪ? ሽዑ ክሳዕ ዝሪኦ መቸም ድዒ ብህይወት ኣሎ ይበልኩን። መቸም እግዚኣብሔር ግን እሱ ምስ ደወለለይ፣ "ዋ፣ ስማዕ እንዶ፣ ከምዚ እንድየ ኮይነ" ምስ በለንስ፣ "ዋ፣ ነብስኻ ኸ?" ኢለዮ። "ነብሰይ ይኹን መኪና ይኹን ደሓን እየ፣ ብኣምላኽ ስወፅእ ኣለኹ" ኢሉኒ። ኣነ ግን ኣይኣመንኩን ስጋዕ ዝሪኦ። ምስ ረኣኽዎ ሽዑ ግን፣ ዋ፣ እንድዒ እግዚኣብሔር ዝገብረልና ሰናይ ጽቡቕ። ናይ ብሓቂ። እቲ ቦታ ርኢኽዮ ዶ እቲ ዝጸደፈሉ? ወ፣ እንዳ ጎና መጺና ሓወይ ነይሩ፣ ንዓና ኢለ እዩ ሒዙኒ ምስ መጸ። ብጣምራስ ኮይኑ እዩ፣ በቃ ሓድሽ ነገር እዩ ኮይኑ፣ ብህይወት ዘሎ ከማን ኮይኑ ይሰምዓኒ ስጋዕ ዝሪኦ ማለት እዩ። ምስ ረኣኽዎ ግን ብጣዕሚ ደስ ኢለኒ፣ ኣምላኽ ጽቡቅ ገይርልና። ኣይኣመንኩን ፍጹም። ማስ ድዒ ካብኡ ወፂኻ ከምዚ ኢሉ ኣብቲ ጽርግያ ክጸንሓንስ ኣይሓሰብኩን። ኣብኡ ብዙሕ ሰብ ተኣኪቡ ገለ ምስ ረኣኹ። ሽዑ ንሽዑ ክኸድኪ ተጸዊዕኪ? እወ፣ ሽዑ በቃ ኣነ ምስ ረኣኽዎ፣ እዋ፣ እንድዒ ሃንደበት ኮይንኒ። እዚ ተኣምራት እዩ። ካልእ ኣይኮነን። እወ፣ ካብቲ ጸዲፉ ሰብ ክወፅእ፣ እንድዒ ብሕቕ ከማን ነይሩስ፣ ኣይፈሰሰን ከማን ክገርመካ። እቲ ብሕቕስ፣ ዋ፣ ቁሩብ ከግምጥል ደይብል፣ ቁሩብ ከዘይፈስስ ኢለ። ኣይ፣ እንኳዕ ሓጎሰኩም። ሓጎስ ኩላህና፣ ሓጎስ ኩላህና። እወ ባርካ።